بسم آبن ولدن منفس قدسن حد أملاخ أمين فقران أحواتين أحاتين لوم هون مقصلتان ايت معلتاو نقبر زلنا نباب مزقبة هيمانوت كاب قصري شمن تميتن سلاسان تشعاتن كساب شمن تميتن أربعان شمنتن كنا نببينا بيت خريستيانن زي كريستيانن قصري شمن تميتن سلاسان تشعاتن እቶም ጋና ንወንጌል ዘይተቐበሉ እውን እንተኾኑ ምስ ህዝቢ እግዚኣብሔር ዝራኸብሉ ብዙሕ መንገድታት ኣሎ። ርክብ ቤተ ክርስቲያን ምስ ህዝቢ ኣይሁድ እታ ናይ ሓድሽ ኪዳን ህዝቢ እግዚኣብሔር ዝኾነት ቤተ ክርስቲያን ናይቲ ምስጢር መንነታ ሰርሲራ ከም ዝኣተወት መጠን ምስ ህዝቢ ኣይሁድ ምስ ንፈለማ ቃል ኣምላኽ ዝሰምዐ ህዝቢ ዘለዋ ርክብ ኣጸቢቑ ይግለጽን ይረጋገጽን። ከም ካልእ ዘይክርስቲያናዊ ሃይማኖታት ዘይኮነስ እዚ እምነት ኣይሁድ ኣብ ብሉይ ኪዳን ንዝተዋህበ ግልጸት ኣምላኽ ምላሽ እዩ። ንህዝቢ እስራኤል ኣይሁድ እግዚኣብሔር ደቁ ገበሮም፣ ክብሩ ገለጸሎም፣ ኪዳን ኣተወሎም፣ ኣምልኾ ሰርዓሎም፣ ተስፋ ድማ ሃቦም። ንሳቶም ካብ ኣበው ኣቦታት ዝተወልዱ እዮም። ክርስቶስ እውን ብስጋ ካብኣቶም እዩ ዝተወልደ። እግዚኣብሔር ከዓ ውህበት ምስ ሃበን ምስ ፀወዐን ኣይጠዓስን እዩ። ቁጽሪ 840 ንመጻኢ ብዝርኢ እውን እንተኾነ እቲ ናይ ጥንታዊ ኪዳን ህዝቢ እግዚኣብሔር ነቲ ሓዲስ ህዝቢ እግዚኣብሔርን ናብ ሓደ ዕላማ ገጾም ናብቲ ምጽኣት መሲሕ ወይ ዳግማይ ምጽኣቱ ገጾም ክቋመቱ ይርከቡ። እንተኾነ እቲ ሓደ ወገን ካብ ሙታን ናይ ዝተንስአን ከም ጎይታን ወልዲ እግዚኣብሔርን ናይ ዝሕሰብ መሲሕ ዳግማይ ምጽኣቱ ክጽበ እቲ ካልእ ወገን ክሳብ መወዳእታ ዘመን ኣመጻጽኡን መልክዑን ዘይተጸነጸረ መሲሕ ምጽኣቱ ይጽበ። እዚ ትጽቢት እዚ ድማ ክርስቶስ ኢየሱስ ምስ ዘይምፍላጡን ዘይምርዳኡን ብዝተሓሓዘ ሃለዋ ዝተሰነየ እዩ። ቁጽሪ 841 ርክብ ቤተ ክርስቲያን ምስ ኣስላም መደብ ድሕነት ነቶም ንፈጣሪ ዝፈልጡን ዝእመኑን ወገናት እውን ዘጠቓልል እዩ። ካብዚኣቶም ብቐዳምነት ዝጥቀሱ ከዓ ኣስላም እዮም። እዚኣቶምን እምነት ኣብርሃም ዝቕበሉ ኮይኖም ምሳና ሓቢሮም ነቲ ኣብ መወዳእታ መዓልቲ ዘመን ንዓልየት ሰብ ክፈርድ ዘለዎ ኣብቲ ሓደን መሓርን ኣምላኽ ምሳና ሓቢሮም ዝኣምኑ እዮም። ቁጽሪ 842 ቤተ ክርስቲያን ምስ ዘይክርስቲያን ሃይማኖታት ዘራኽባ ሰንሰለት ብቐዳምነት እቲ ናይ ዓለት ሰብ ሓበራዊ መበቆልን መወዳእታ ዕላማን እዩ። ኩሎም ህዝብታት ሓደ ማሕበር ይቑሙ። እዚ ዝኸውን ከዓ ንመላእ ዓለም ክመልእዋ ኢሉ እግዚኣብሔር ካብ ዝፈጠሮ ሓደ ጉንዲ ሱር ዝመፁ ስለ ዝኾኑ ከምኡውን ኩሎም ኣብ ሓደ ናይ ሓባር ዕጫ ማለት ኣብ እግዚኣብሔር ዝሳተፉ ስለ ዝኾኑ እዩ። እቶም ሕሩያን ኣብታ ቅድስቲ ከተማ ክሳብ ዝተኣኻኸቡ ናይ እግዚኣብሔር ሓልዮቱን ግልፂ ዝኾነ ሂሩቱን ሰናያቱን ኩሉ መደባት ድሕነቱን ናብ ኩሉ ክዝርጋሕ ይርከብ። ቁጽሪ 843 ህይወትን እስትንፋስን ንኩሉ ነገር ዝህብ ኩሉ ሰብ እውን ክድሕን ዝደሊ ብምዃኑ ቀረባ ንሱ ዘይፍለጥ ኣምላኽ ንምፍላጥ ኣብ ካልእ ሃይማኖታት ኣብ መንጎ ጽላሎትን ዝተፈላለየ ግምታትን ዝግበር ሃሰስታ ኩሉ ካቶሊካዊት ቤተ ክርስቲያን ተስተውዕሎን ትርድኦን እያ። ምእንቲ እዚ ከዓ ኣብዘን ሃይማኖታት እዚኣተን ንዘሎ ሰናይ ዘበለ ኩሉ ካቶሊካዊት ቤተ ክርስቲያን ንወንጌል ዘሰናዱ በቲ ንኩሎም ሰባት ብርሃኑ ዘብርህን ኣብ መወዳእታ ድማ ህይወት ዝልግስን ኣምላኽ ከም ዝተዋህበ ትርድኦ።
ቁጽሪ 844 ሰባት ኣብ ዝኽተልዎ ሃይማኖታዊ ጉዕዞኦምን ኣገባቦምን ብዝፍጽምዎ ድሩት ዓቕሞምን ጌጋታቶምን ነቲ ኣብኦም ዘሎ ምስሊ ኣምላኽ የበላሽውዎ። ብርሃነ ኣሕዛብ ኣብ ዝተሰመየ ካልኣይ ጉባኤ ቫቲካን ሰነድ ብዛዕባ እዚ ክዛረብ ብዙሕ ጊዜ ብኽፍኣት ተታሊሎም ከንቱ ዝኾነ ኣተሓሳስባ ተኸቲሎም ሰባት ናይ ኣምላኽ ሓቂ ምስ ሓሶት ከደባልቕዎን ከዘናብልዎን በዚ ኸዓ ንፈጣሪ ዘይኮነስ ንፍጡር ከገልግሉ ተረኺቦም እዮም። ወይ ከዓ ኣብዚ ዓለም እዚ ካብ ኣምላኽ ርሒቖም ኣብ ዝነብርዎ ህይወትን ኣብ ዘጋንፎም ሞትን ኣብ ሓደጋ ቅብፀትን ንያት ምዕራብን ይርከቡ። ቁጽሪ 845 ነቶም ኩሎም ብኃጢአት ዝተበታተኑን ዝተሰሓሓቱን ደቁ ንዳግማይ ንኽኣኻኽቦም እግዚኣብሔር ኣቦ ንመላእ ዓሌት ሰብ ናብታ ናይ ወዱ ቤተ ክርስቲያን ክጽውዖ ደለየ። ምእንቲ እዚ ቤተ ክርስቲያን ክበሃል ከሎ ዓሌት ሰብ ንዝጠፍአ ሓድነቱን ድሕነቱን ዳግም ዝረኽበላ ቦታ እያ። ቤተ ክርስቲያን እቲ ዝተዓርቀ ዓለም እያ። ንሳ ብናይ መንፈስ ቅዱስ ድፍኢት ኣብዚ ዓለም እዚ ሃዲኣ ብመስቀሉ ተኸሊላ እተንሳፍፍ መርከብ እያ። ካልእ ኣበው ቤተ ክርስቲያን ዝጥቀሙሉ ኣምሳል ድማ መርከብ ኖህ ንሳ ጥራሕ እያ። ካብቲ መዓት ማይ ኣይሂ መድሕን ዝነበረት ካብ ቤተ ክርስቲያን ወፃኢ ድሕነት የልቦን። ቁጽሪ 846 ነዚ ብዙሕ ግዜ ብኣበው ቤተ ክርስቲያን ዝተደጋገመ ብሂል ብኸመይ ኢና ንርድኦ? ብኣወንታዊ ኣባህላ ክስራዕ እንከሎ ሓሳቡ ኩሉ ድሕነት ዘበለ ካብ ክርስቶስ ካብ ርእስታ ኣካሉ ዝኾነት ቤተ ክርስቲያን ጥራሕ እዩ ዝመጽእ ማለት እዩ። ብርሃነ ኣሕዛብ ደጊሙ ብዛዕባ እዚ ክዛረበና ጉባኤ እውን እንተኾነ ኣብ ቅዱስ መጽሓፍን ቅዱስ ትውፊትን ተመርኪሱ እዛ ምድሪ ነጋዲት ተጓዓዚት ኮይና ዘላ ቤተ ክርስቲያን ንድሕነት ኣድላይት ከም ዝኾነት ክርስቶስ እቲ እንኮ መራኸቢ መንገዲ ድሕነት ንሱ ኣብታ ኣካሉ ዝኾነት ቤተ ክርስቲያን ንኣና ህልው ምዃኑ የስተምህር። ንሱ ባዕሉ ክርስቶስ ናይ ጥምቀት ኣድላይነትን ናይ እምነት ግድነትን ብግልፂ የመልክት። ምስ እውን እታ ብጥምቀት ኣባላት ዝኾኑዋ ቤተ ክርስቲያን ኣድላይት ምዃና የረጋግጽ። ምእንቲ እዚ ካቶሊካዊት ቤተ ክርስቲያን እግዚኣብሔር ኣብ ክርስቶስ ተመስረተት እሞ ኣድላይት ምዃና እናፈለጡ ናብ ኣመታዊ ዝነፀጉ ወይ ኣብኣ ክጸንሑ ዘይደልዩ ክድሕኑ ኣይክእሉን እዮም። ቁጽሪ 847 እዚ ኣባህላ እዚ ግን ብናቶም ጌጋ በደል ዘይኮነ ንክርስቶስ ንቤተ ክርስቲያኑን ክፈልጡ ንዘይከኣሉ ዝርኢ ኣይኮነን። ብናቶም ጌጋ ዘይኮነ ንወንጌል ክርስቶስ ወይ ንቤተ ክርስቲያኑ ክፈልጡ ዘይከኣሉ ግና ኸዓ ብቑዕ ሕልና ኣምላኽ ክረኽቡ ሓሰስ ዝብሉ ከምኡውን ብጸጋ ኣምላኽ ተደሪኾም ብሕልንኦም በሪሆም ዝፈልጥዎ ፍቓድ ኣምላኽ ኣብ ተግባሮም ክፍጽምዎ ዝጽዕሩ እዚኣቶምን ዘለዓለማዊ ድሕነት ክጭብጡ ይኽእሉ እዮም። ቁጽሪ 848 ነቶም ብዘይ ናይ ባዕሎም ጌጋን ወንጌል ከይፈለጡ ዝጸንሑ እግዚኣብሔር ንሱ ብዝፈልጦ መንገዲ ናብታ ብዘይከዓ ምሕጓሱ ዘይከኣል ናብ እምነት ዝመርሖም እኳ እንተኾነ ጋና ሕጂ እውን ቤተ ክርስቲያን ንኹሎም ሰባት ወንጌል ናይ ምስባኽ ግንድነት ዝተቐደሰ መዝነትን መሰልን ኣለዋ። ስብሃት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ኸዓ ንወትሩ ንዘለዓለም ዓለም ኣሜን። በስመ አብ ወወልድ
መንፈስ ቅዱስ ሓደ አምላኽ አሜን።